ካብ ኤርትሪያን ሚድያ ኔትወርክ ዕዙዝ ሰላምታና ነቕርበልኩም ክቡራትን ክቡራንን ተኸታተልቲ መደባትና። ንሎሚ ዘዳለናዮ ዜናታት ውሽጥን ወጻእን እንሆ። ምሳኹም ዘለና ጴጥሮስ መንግስን ሱሌማን ዑስማን ዓበን ኢና። ፈለማ ኣርእስተ ዜና። መደባት ምግራብ ብውጥን ምዕቃብ ክስነ መዘኻኸሪ ቀሪቡ። ኣብ ልምዓት መስኖ ምዝውታር ዓበይቲ ኣትክልቲ ውጽኢታዊ ምዃኑ ኣብነታዊ ሓረስታይ ገሊጹ። በብከባቢኡ ዝካየድ ጎስጓሳት ጥዕና ኣብ ምውሓስ ጥዕና ሕብረተሰብ ዓብዪ ኣስተዋጽኦ ይገብር ኣሎ። ኣብ ኣሜሪካ ለብዒ ኮቪድ-19 ብኣሰካፊ ናህሪ ይዛይድ ከም ዘሎ ተገሊጹ። መንግስቲ ሞሮኮ ካብ መሬቱ ናብ ጎረቤት ሃገር ሞሪታንያ ዝወስድ ጽርግያ ንምኽፋት መጥቃዕቲ ኣካይዱ። 15 ሃገራት ኤስያን ኤስያ ፓሲፊክን ብደረጃ ዓለም ዝዓበየ ቁጠባዊ ምትእኽኻብ ክምስርታ ተሰማሚዐን። ዜና ውሽጢ ሃገር። ኣብ ዝተፈላለየ ከባቢታት ሃገርና በብዓመቱ ዝትግበር መደባት ምግራብ ውጽኢታዊ ንክኸውን ኣቐዲሙ ናይ ምዕቃብ ውጥን ክዳለወሉን ዓድታት ሓላፍነት ወሲደን ብግቡእ ክከታተልኦን ኤሪና ዝተወከሰቶም ወሃብቲ ርእይቶ ጸዊዖም። ኣብ ዝሓለፈ 20 ዓመታት ኣስታት ብወፍሪ ልምዓት ተምሃሮ ከምኡውን ብኮም ሰራሕተኛታት ትካላት መንግስትን ውልቀ ገረብትን ሚልዮናት ፈልስታት ኣግራብ ከም ተተኽለ፣ እንተኾነ ግን ናይ ዕቃበ ውጥን ወጺእሉ እቲ ዝድለ ምክትታልን ሓለዋን ስለ ዘይተገብረሉ እቲ ዝጸደቐ ምስቲ ዕላማን ራእይን ዝሳነ ከም ዘይኮነ እቶም ወሃብቲ ርእይቶ ገሊጾም። ብሰንኪ ዘይምህላው ውርጹጽ ናይ ምዕቃብ ውጥንን ግቡእ ምክትታልን ፍግረ መሬት ንምክልኻል ዝተተኽለ መበቆላዊ ኣግራብ ንዘቤታዊ ጸዓትን ምስፋሕ ሕርሻታትን ክቑረጽ፣ ከተማ ንምምዕራግ ዝተተኽለ ድማ ብጥሪት ክብላዕ ምርኣይ ልሙድ እናኾነ ምምጽኡ ጠቒሶም ድማ ነበርትን ዝምልከቶም ኣካላትን ኣብ ምዕቃብ ኣግራብ ዕቱብነት ከርእዩ ኣተሓሳሲቦም። ሕሩም መሕዛእቲ ኣብ ዕቃበን ምስሳንን ሃብቲ ገረብ ንዘለዎ ኣበርክቶ ዝጠቐሱ ሞያውያን ብወገኖም፣ ኣብ ርእሲ ምውሓስ ቀለብ እንስሳታት ቁጠባዊ ረብሓታት እውን ስለ ዘለዎ በብከባቢኡ ክድፍኣሉ የዘኻኽሩ። ኣብ ልምዓት መስኖ ምዝውታር ዓበይቲ ኣግራብ ውጽኢታዊ ምዃኑ ካብ 1998 ኣብ ገማግም ሩባ ግራሻ ሓውሲ ከተማ ሃይኮታ ዝነጥፍ ዘሎ ኣብነታዊ ሓረስታይ ቀሺ ተኽለ ነገደ ገሊጹ። ዓበይቲ ናይ ኣትክልቲ ፍረታት ብብዙሕ መለክዒታት ውጽኢታዊ እዩ ዝበለ ቀሺ ነገደ፣ ኣሕምልቲ እናፍረኻ ክትሰርሖ ስለ ዝከኣል ኣልማዕቲ ኣቓልቦ ክገብሩሉ ኣዘኻኺሩ። ኣብ ወሰናስን ሩባታት ዝካየድ ንጥፈታት ልምዓት ኣብ ዓበይቲ ኣግራብ ምስ ዝኸውን ፍግረ መሬት ዝከላኸልን ቀጻልነት እቶት ዘረጋግጽን ምዃኑ ድርብ ረብሓ ከም ዝርከቦ ብግብሪ ከም ዘረጋገጸ ጠቒሱ ድማ ኣልማዕቲ ናይቲ ከባቢ ኣሰሩ ክስዕቡ ጸዊዑ። ዛጊት ኣብ ውሱን መሬት ኣራንሺ፣ ለሚን፣ ዘይቱን ካልኦት ፍረታትን ዘጠቓልል ልዕሊ 300 ኣግራብ ከም ዘልምዐን ኣብ ደረጃ ፍረ ከም ዝበጽሐን ዝገለጸ ቀሺ ተኽለ፣ ጎኒ ጎኒ እቲ ኣብ ዓበይቲ ኣግራብ ኣተኪሩ ዝገብሮ ወፍሪ ኣብ ልምዓት ኣሕምልቲ እውን ከም ዝነጥፍ፣ እዚ ድማ ዕለታዊ ጠለባት ስድራ ቤቱን ከባቢኡን ብምምላእ መነባብርኡ ከም ዝለወጠ ኣረጋጊጹ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሃይኮታ ኣቶ ዮናስ ዮሴፍ ኣብ ዝሃቦ ሓበሬታ፣ ኣብነታዊ ሓረስታይ ቀሺ ተኽለ ነገደ ብዘካይዶ ኣብ ስነ ፍልጠት ዝተመርኮሰ ኣሰራርሓ ዝተፈላለየ ዓይነታት ኣትክልቲ ብምትእትታው፣ ብምድቓልን ብምብዛሕን እውን ፍሉጥ ምዃኑ ብምግላጽ፣ ምስ ክኢላታት ሕርሻ እናተማኸረ ስለ ዝነጥፍ ኣብነት ውጽኢታዊ ዕዮ ኮይኑ ከም ዘሎ ኣረዲኡ። ብቀሺ ተኽለ ነገደ ዝለምዕ ኣብ ፍረታት ዘተኮረ ሕርሻ ኣብ ዞባ ጋሽ ባርካ ብዝለዓለ ደረጃ ክድፍኣሉ፣ ሓረስቶት ድማ ነዚ ኣብነታዊ ሓረስታይ ክስዕብዎ ኣቶ ዮናስ ብተወሳኺ ተላብዩ። ኣብ መላእ ሃገር በብከባቢኡ ዝተዋደዳ ትካላት ጥዕና ኣብ ርእሲ እቲ ዝህብኦ ኣገልግሎት ንቕሓትን ኣፍልጦን ንምብራኽ ዘካይድኦ ጎስጓሳት ኣብ ምውሓስ ጥዕና ሕብረተሰብ ዓብዪ ኣስተዋጽኦ ይገብር ኣሎ። ብመሰረት ጸብጻባት ሚኒስትሪ ጥዕና፣ እቲ ብሞያውያን ዝወሃብ ኣብ ኣገዳስነት ክታበት፣ መሰረታዊ ክንክን ቅድምን ድሕርን ሕርሲ፣ ኮም ዝመርሖ ከባብያዊ ጽሬት፣ ምቁጽጻር ተመሓላለፍትን ዘይተመሓላለፍትን ሕማማት፣ ክትትል ኣደን ህጻንን፣ ኣገልግሎት ሕርሲ፣ ውሁድ ፍወሳ ህጻናት፣ ከምኡውን ምክልኻል ለበዳዊ ሕማማት ዘተኮረ ኣስተምህሮታት ውጽኢታውነቱ ምስ ግዜ እናጎልሐ ከም ዝመጸ እዩ ዝግለጽ። እዚ ምስቲ ክሳብ ርሑቕ ከባቢታት ኣብ ቀረብ መድሃኒት፣ ናውቲ ሕክምና፣ ዓቕሚ ሰብን ምምላእ ኣገልግሎታትን ዝግበር ዘሎ ወፍሪ ተደሚሩ፣ ብቕዓት ጥዕናዊ ኣገልግሎት ክብ ብምባል ጥዕና ሕብረተሰብ ኣብ ምውሓስ ዝምስገን ኣስተዋጽኦ ይገብር ከም ዘሎ ድማ ክኢላታት ጥዕና ይሕብሩ። ኣብ ኩሉ መዳያት ጥዕና ተመዝጊቡ ዘሎ ጭቡጥ ዓወታት ሳላ ንጡፍ ተሳትፎ ህዝብን መሻርኽትን ምዃኖም ዝሕብር ሚኒስትሪ ጥዕና፣ ዓቕሚ ሰቡ ብምሕያልን መሰረታዊ ናውቲ ሕክምናን መድሃኒትን ብምውዳድን ከካይዶ ብዝጸንሐ ጻዕሪ፣ ኣብ ምንካይ መጠን ሞት ኣዴታትን ህጻናትን ከምኡውን ምክልኻል ተመሓላለፍቲ ሕማማት ዝምስገን ገስጋስ ተረጋጊጹ ከም ዘሎ፣ ንዝበረኸ ውጽኢት ድማ ብዕቱብ ይስራሕ ከም ዘሎ እዩ ዝገልጽ። እዚ ከምዚ ኢሉ እንከሎ፣ ነፍሰ ጾራት ኣብ ትካላት ጥዕና ንኽሓርሳ ምትብባዕ ክግበር፣ መጸበዪ ነፍሰ ጾራት ኣብ ምንካይ መጠን ሞት ኣደን ዕሸልን ልዑል ኣበርክቶ ስለ ዘሎ ብዝለዓለ ክድፍኣሉ፣ ምምልማል ወከልቲ ጥዕና ዓዲ ድማ ክድፍኣሉ ክኢላታት ጥዕና የዘኻኽሩ። ሚኒስትሪ ሕርሻ ጥዕና ጥሪት ተዋሒሱ ዝህብኦ ምህርቲ ንኽስስን ብስሩዕ ብዘካይዶ መደባት ክታበት እንስሳታትን ዝህቦ ካልእ ኣገልግሎት ሕክምናን ተርእዮ ሕማማት እንስሳታት ከም ዝነከየ ሓቢሩ። በዚ ዓመት መጸ ኣማኢት ኣሽሓት ጥሪት ዝሽፍን መደባት ክታበት ካልእ ኣገልግሎት ጥዕናን ኣብ ርእሲ እቲ ሕማማትን ባልዓትን ብምክልኻልን ብምፍዋስን ጥዕና ጥሪት ኣብ ምሕላው ዘለዎ ግደ፣ ካብ እንስሳታት ናብ ሰብ ዝመሓላለፍ ሕማማት ኣብ ምክልኻል እውን ልዑል ተራ ከም ዝጻወት ሞያውያን ይሕብሩ። ስግረ ዶባዊ ሕማማት ንምክልኻል እውን ዕቱብ ምክትታል ከም ዝግበር ክፍለጥ እንከሎ፣ ዘይተኸትባ ጥሪት ከይተርፋ ሓረስቶት ንጥሪቶም ኣብ ግቡእ ግዜአን ንኸኽትብዎን ዝጥርጥርዎ ምልክታት ሕማም ምስ ዝርእዩ ድማ ንዝምልከቶ ኣካል ብኣጋ ክሕብሩ፣ ምምሕዳራት ከባብን ንኡስ ዞባታትን ድማ ምትሕብባሮም ከዕዝዙ እቶም ሞያውያን የዘኻኽሩ። ብዝካየድ ዘሎ ቀጻሊ ጻዕርን ኣብ ሓረስቶት ተጠርዩ ዘሎ ንቕሓትን ኣብ ጥዕና ጥሪት ዘሰክፍ ስግኣት ከም ዘየለ እዩ ዝሕበር። ኣብ ዜና ወጻኢ፣ ኣብ ሕቡራት መንግስታት ኣሜሪካ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣብ ውሽጢ 8 መዓልታት ካብ 10 ሚልዮን ናብ 11 ሚልዮን ክብ ምባሉ ንሓደገኛነት ናይቲ ለብዒ ዘነጽር ምዃኑ ተሓቢሩ። እቲ መልከፍቲ ካብ 9 ሚልዮን ናብ 10 ሚልዮን ክበጽሕ 10 መዓልታት፣ ካብ 8 ሚልዮን ናብ 9 ሚልዮን ክበጽሕ ድማ 16 መዓልታት ከም ዝወሰደሉ እዮም ጸብጻባት ጥዕና ዝገልጹ። ኣብታ ሃገር ንዝሓለፈ 7 መዓልታት ን44,000 ሓድሽ መልከፍትን ልዕሊ 1,100 ሞትን ክምዝገብ ምጽንሑ ዝሕብሩ እቶም ጸብጻባት፣ ጠቕላላ ቁጽሪ ዝተለኽፉ ልዕሊ 11.3 ሚልዮን፣ ናይ ዝሞቱ ድማ ኣስታት 252,000 ከም ዘሎ ይገልጹ። ቁጽሪ ብጽኑዕ ሓሚሞም ኣብ ትካላት ጥዕና ዝተዓቕቡ እውን ብኣሰካፊ ናህሪ ይዛይድ ከም ዘሎ እዩ ዝጥቀስ። ልዕሊ 20 ሚእታዊት ካብቲ ብዓለም ደረጃ ልዕሊ 54.8 ሚልዮን በጺሑ ዘሎ ጠቕላላ ቁጽሪ ዝተለኽፉ፣ ከምኡውን ኣስታት 19 ሚእታዊት ካብቲ 1.32 ሚልዮን ቁጽሪ ሞት ኣብ ሕቡራት መንግስታት ኣሜሪካ ምዃኑ እዩ ዝሕበር። ግንባር ሓርነት ፖሊሳርዮ ን30 ዓመታት ኣብ መንጎኡን መንጎ መንግስቲ ሞሮኮን ጸኒዑ ዝጸንሐ ስምምዕ ምቁራጽ ተኹሲ ከም ዝስርዞ ትማሊ 15 ሕዳር ብወግዒ ድሕሪ ምግላጹ፣ ጸጥታዊ ኩነታት ምዕራባዊ ሰሃራ ከየንቆልቁል ተሰጊኡ ከም ዘሎ ተሓቢሩ። ንግስነት ሞሮኮ ምስ ጎረቤት ሃገር ሞሪታንያ ንዘራኽብ ቀንዲ መስመር ጽርግያ ክፉት ንምግባር ዝዓለመ ወታደራዊ ወፍሪ ከካይድ ከም ዝጀመረ ብምኽሳስ እዩ ግንባር ሓርነት ፖሊሳርዮ ምፍራስ ናይቲ ስምምዕ ኣዊጁ ዘሎ። መንግስቲ ሞሮኮ ኣብቲ ምስ ሞሪታንያ ዘራኽብ መስመር ዝካየድ ናይ ምዕጋት ተሽከርከርትን ንግዳዊ ንጥፈታትን ስጉምቲ ንምቁጻይ ነቲ ስርሒት ከም ዘበገሰ እዩ ብ14 ሕዳር ኣፍሊጡ። ጎረባብቲ ሃገራት ኣልጄርያ፣ ሞሪታንያ ክልቲኦም ወገናት ተጻባእቲ ስጉምትታት ካብ ምውሳድ ክሕየቡን ፍልልያቶም ብሰላማዊ መዳይ ክፈትሑን ይጽውዓ ኣለዋ። 15 ሃገራት ኤስያን ኤስያ ፓሲፊክን ብደረጃ ዓለም ዝዓበየ ምዃኑ ዝተገልጸ ቁጠባዊ ምትእኽኻብ ክምስርታ ተሰማሚዐን። እቲ ቁጠባዊ ምትእኽኻብ ን10 ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን፣ ከምኡውን ንቻይና፣ ጃፓን፣ ደቡብ ኮርያ፣ ኣውስትራልያን ኒውዚላንድን ዝሓቁፍ እዩ። እቲ ቁጠባዊ ስምምዕ ኣብ ቀረባ መጻኢ ተግባራዊ ከም ዝኸውን ዝሓበሩ መራሕቲ ናይተን ሃገራት፣ ኣባላት ብውሑድ መጠን ታሪፍ ንግዳዊ ንጥፈታት ከካይዳ ዘፍቅድ ምዃኑ ኣረዲኦም። እቲ ምትእኽኻብ ተግባራዊ ክኸውን ምስ ጀመረ፣ ብውሕዱ 30 ሚእታዊት ካብ ቁጠባ ዓለም ክሽፍንን ልዕሊ 2.2 ቢልዮን ተረባሕቲ ክህልውዎን ትጽቢት ይግበር። እዚ ከምዚ ኢሉ እንከሎ፣ እቲ ቁጠባዊ ምትእኽኻብ ንኣባል ሃገራት ብሓፈሻ፣ ቻይና ድማ ብፍላይ፣ ናብ ኣሜሪካ ዝጸንሐን ንግዳዊ ጽግዕተኛነት ዘፋኹስ ምዃኑ ክኢላታት እቲ ዓውዲ ይጠቕሱ። ህንዲ ንግብረ ሽበራውያን ትምውል ከም ዘላ መንግስቲ ፓኪስታን ትማሊ 15 ሕዳር ኣብ ዘውጽኦ መግለጺ ከሲሱ። እቲ ስጉምቲ፣ ሽበራውያን ብመንገዲ ዞባ ካሽሚር ናብ ፓኪስታን ብምእታው መጥቃዕቲ ከካይዱ ዝሕግዝ ምዃኑ እዩ መንግስቲ ፓኪስታን ዝኸስስ ዘሎ። ይኹን እምበር፣ ነቲ ክሲ ዝነጸገት ህንዲ ንፓኪስታን ብተመሳሳሊ ጉዳይ ከም ዝኸሰሰታ ማዕከናት ዜና ኣቃሊሐን። ህንድን ፓኪስታንን ብጉዳይ ምወላ ሽበራውያን ዝካሰሳ ዘለዋ፣ ክልቲአን ኣብ ዝከራኸራሉ ዞባ ካሽሚር ኣብዚ ሳልስቲ እዚ ብዝተወልዐ ግጭት ብውሕዱ 15 ሰባት ድሕሪ ምቕታሎም እዩ። እቲ ሕድሕዳዊ ምውቕቓስ ወታደራዊ ምትፍናንን ዞባ ካሽሚር ክኸርር ከም ዝኽእል ዝእንፍት ምዃኑ ነቲ ኩነታት ብቐረባ ዝከታተሉ ወገናት ይእምቱ። ወነንቲ ኒውክለሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ንዓመታት ከም እተፋነና ጸብጻባት ይሕብሩ። ተኸተልቲ ሃይማኖት ሂንዱ ሃይማኖታዊ በዓል ዲዋሊ ንምጽምባል ብዝተኮስዎ ብዝሒ ዘለዎ ርችታት ሰፊሕ ክፋል ሰሜናዊ ህንዲ ብኸቢድ ዒግታ ትኪ ተዓብሊኹ፣ ብከላ ኣየር ከተማ ኒው ደልሂ ድማ ብ9 ሚእታዊት ከም ዝዛየደ ተሓቢሩ። ምምሕዳር ከተማ ኒው ደልሂ ንመሸጣን ተጠቃምነትን ርችታት ኣጊድዎ እኳ እንተኾነ፣ ነበርቲ ከተማ ኒው ደልሂን ከባቢኣን ግን ነቲ ብ14 ሕዳር ዝወዓለ ሃይማኖታዊ በዓል ንምጽምባል ብብዝሒ ርችታት ከም ዝተኮሱ ዝጠቐሱ ጸብጻባት፣ ብሰንኩ ብኣማኢት ሚልዮናት ዝቑጸሩ ህንዳውያን ኣደዳ ከቢድ ብከላ ኣየርን ሳዕቤናቱን ኮይኖም ከም ዘለዉ ይግለጽ። ሓያሎ ነበርቲ ከተማ ኒው ደልሂን ተጣበቕቲ ኣከባብን ብሰንኪ እቲ ጽምብል ንዝሰዓበ ጥዕናዊ ጸገማት ብምጥቃስ ብመንገዲ ማሕበራዊ መራኸቢታት ተቓውሞኦም ከም ዘስምዑ ድማ ተሓቢሩ። ብከላ ኣየር ናይታ ልዕሊ 20 ሚልዮን ህዝቢ ዝቕመጣ ከተማ ኒው ደልሂ ሕርሻታት ንምስፋሕ ተባሂሉ ብዝካየድ ምቕጻል ቆጥቋጥን ሳዕርን ኣብ ወርሒ ጥቅምትን ሕዳርን ከም ዝዛይድ ጸብጻባት ይሕብሩ። መንግስቲ ህንዲ ንምቁጽጻሩ ዝወሰዶ ዝተፈላለየ ስጉምትታት ድማ ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። ኣብ ግብጺ ልዕሊ 2500 ዓመታት ዝገበረን ብግቡእ ዝተዓቀበን ጥንታዊ ሬሳታት ተረኺቡ። እቲ ልዕሊ 100 ሬሳታት ኣብዚ ዓመት እዚ ኣብታ ሃገር ካብ ዝተረኽቡ ተመሳሰልቲ ጥንታዊ ርኽበታት ዝበዝሐ ምዃኑ ጸብጻባት ኣመልኪቶም። ኣብ ግብጺ ኣብ ዝሓለፈ ወርሒ ነሓሰ እውን ልዕሊ 50 ጥንታዊ ሬሳታት ከም እተረኽበ ይዝከር። እቲ ጥንታዊ ርኽበታት ብኣሉታ ተጸልዩ ንዘሎ ጽላት ቱሪዝም ግብጺ ኣብ ምብርባር እወታዊ ተራ ከም ዝህልዎ ሰብ መዝታ ሰሜን ኣፍሪቃዊት ሃገር ሓቢሮም።